ሓደ ዲሞክራስያዊን ሓራን ሕብረተሰብ ዝነብር ዝነበርኩሉ ሕልሚ ኣለኒ። እዚ እቲ ሕልሚ እዩ። ንምዕዋቱ ክመውት እውን ድሉው ዝኾንኩሉ ዕላማ እዩ። እዚ ቃላት እዚ ኔልሰን ማንዴላ ኣብ 1964 ዓመተ ምህረት ኣብቲ ታሪኻዊ ፍርዲ ሪቮንያ ዝተዛረቦ እዩ። ንጉስ ዘይኮነስ ንጉሳዊ ቤተሰብ ዝተወለደ ቆልዓ ከመይ ኢሉ እዩ ናብቲ ዓለም ዝርእዮ ዝነበረት ቀንዲ ምልክት ናይ ሓርነት ዝለወጠ? ኔልሰን ማንዴላ ትኽክለኛ ስሙ ሮሊህላህላ እዩ። ብቋንቋ ኮሳ እዚ ስም እዚ ኣግራብ ዝንቕንቕ ወይ ጸገም ዝፈጥር ማለት እዩ። ዋላ እኳ ኣብ ክቡር ስድራ ቤት እንተዓበየ፣ ንሱ ግን እቲ ኣብ ዓዱ ዝነበረ ምግላልን ኣድልዎን ክቕበሎ ኣይከኣለን። ናብ ዮሃንስበርግ ምስ ኣተየ፣ እቲ ግዜያዊ ጸልማት ናይ ኣፓርታይድ ንጹር ኮይኑ ተራእዩ። ደቂ ባዕዳውያን ኣብ ገዛእ መሬቶም ከም ባዕዳውያን ዝረኣዩሉ፣ ሰብ ካብ ሰብ ዝፍለየሉ፣ ፍትሒ ዘይተረኽበሉ እዋን እዩ ነይሩ። ማንዴላ ኣብቲ ዝነበረ ኣድልዎ ስቕ ኢሉ ክርኢ ኣይከኣለን። ነቲ ኣብ ስልጣን ዝነበረ ኣድልዎ ኣፓርታይድ ንምግጣም ንፖለቲካዊ ቃልሲ ህይወቱ ወፈየ። ካብ ሓደ ሓላዊ ሕጊ ናብ ሓደ ተቓላሳይ፣ ካብ ተቓላሳይ ድማ ናብ ህዝባዊ መራሒ ዝወስዶ ጉዕዞ ብቐሊሉ ዝተጀመረ ኣይነበረን። ሎሚ ብዛዕባ እቲ መከራ፣ እቲ ተስፋ፣ ከምኡ እውን እቲ ዓለም ዝዓጀበሉ 27 ዓመታት ማእሰርቲ ክንርኢ ኢና። ንስኹም ምስዚ ታሪኻዊ ጉዕዞ ንምጽንባር ድሉዋት ዲኹም? ኔልሰን ማንዴላ ብ18 ሓምለ 1918 ኣብ ምቬዞ ተወሊዱ። ኣቦኡ ጋድላይ ሄንሪ ናይቲ ከባቢ መራሒ ኮይኑ ንጉሳዊ ኣማኻሪ እውን ነበረ። ማንዴላ ኣብቲ ባህላዊ ክብርታትን ታሪኽ ጀጋኑ ኣፍሪካን ዝንገረሉ ከባቢ እዩ ዓብዩ። ኣብ ቁኑ ዝነበረኒ ናይ ንእስነት ግዜ እቲ ዝበለጸ እዋን እዩ ነይሩ ይብል ማንዴላ ኣብ መጽሓፉ። ኣብኡ እዩ ብዛዕባ ሕውነት፣ ብዛዕባ ተፈጥሮን ብዛዕባ እቲ ኡቡንቱ ዝበሃል ፍልስፍና፣ ማለት ኣነ ሰብ ዝኾንኩ ብሰንኪ ካልኦት ሰባት እዩ ዝብል ዝተምሃረ። ግና እዚ ሰላማዊ ህይወት እዚ ነዊሕ ኣይቀጸለን። ኣቦኡ ምስ ዓረፈ፣ ማንዴላ ብጆንጊንታባ ዳሊንዲዮቦ ዝተባህለ ንጉስ ተምቡ ተዘኽቲሙ ክዓቢ ጀመረ። ኣብቲ ንጉሳዊ ቤተ መንግስቲ እዩ ድማ መሪሕነትን ክትዕን ዝተምሃረ። ማንዴላ ኣብ ፎርት ሄር ዩኒቨርሲቲ ትምህርቱ ጀመረ። እዚ ዩኒቨርሲቲ እዚ ኣብቲ ግዜ እቲ ንጸለምቲ ኣፍሪካውያን ናይ ምሁራት ማእከል ነበረ። ኣብኡ እዩ ምስ ኦሊቨር ታምቦ ዝተባህለ ናይ ዕድመ ልክዕ ዓርኩን መቓልስቱን ዝተላለየ። ግና ሓደ ዓብዪ ለውጢ መጸ። እቲ ዘዕብዮ ዝነበረ ንጉስ ንማንዴላ ብግዴታ ከመርዕዎ ሓሰበ። ማንዴላ ግን ናጽነቱ ይደሊ ነበረ። ብለይቲ ተሓቢኡ ካብቲ ቤተ መንግስቲ ሃደመ። መድረኹ ድማ ናብታ ዓባይ ከተማ ዮሃንስበርግ ነበረ። ኣብ ዮሃንስበርግ ምስ በጽሐ ግና እቲ ዝረኣዮ ነገር ካብቲ ዝገመቶ ንላዕሊ ሕማቕ ነበረ። ዮሃንስበርግ ናይ ወርቂ ከተማ እያ፣ ግና እቲ ወርቂ ንጸዓዱ ጥራይ ነበረ። ማንዴላ ኣብቲ ከተማ ከም ጠበቓ ኮይኑ ክሰርሕ ምስ ጀመረ፣ እቲ ኣብ ልዕሊ ጸለምቲ ዝወርድ ዝነበረ ግፍዒ ብዓይኑ ረኣየ። ጸለምቲ ሰባት ብዘይ ፍቓድ ወረቐት ካብ ሓደ ቦታ ናብ ካልእ ቦታ ከንቀሳቕሱ ኣይፍቀደሎምን ነበረ። ኣብ 1944 ዓመተ ምህረት ማንዴላ ምስ ዋልተር ሲሱሉ ተላለየ። እዚ ምትእስሳር እዚ ንታሪኽ ደቡብ ኣፍሪካ ዝቐየረ እዩ ነይሩ። ማንዴላ ናብ ናይ ኣፍሪካ ሃገራዊ ኮንግረስ ANC ተጸንበረ። ንሱ ምስ መሓዙቱ ኮይኑ ANC ዩዝ ሊግ ናይ መንእሰያት ክንፊ መስረተ። ዕላምኦም ድማ ሓደ ጥራይ ነበረ፣ እቲ ዓሌታዊ ኣድልዎ ኣፓርታይድ ክጠፍእ ኣለዎ። ኣብ 1950ታት ማንዴላን መቃልስቱን ሰላማዊ ዝኾነ ተቃውሞታት ኣካይዶም ነይሮም። ግና እቲ መንግስቲ ብዘይ ምሕረት እዩ ዝነበረ። ብ1960 ኣብ ዝተገበረ ናይ ሻርፕቪል እልቂት፣ ፖሊስ ኣብ ልዕሊ ሰላማዊ ሰልፈኛታት ተኹሲ ከፊቶም 69 ሰባት ቀቲሎም። እዚ ፍጻመ እዚ ንማንዴላ ዝነበሮ ኣረኣእያ ቀየሮ። ሰላማዊ ቃልሲ ጥራይ ፍትሒ የምጽእን እዩ ብምባል ኔልሰን ማንዴላ ንመጀመርታ ግዜ ናብ ዕጥቃዊ ቃልሲ ተሰጋገረ። ማንዴላ ምስ ፈተውቱ ኮይኑ እምኮንቶ ዌሲዝዌ ዝተባህለ ዕጡቕ ጉጅለ መስረተ። ዕላምኦም ሰባት ምቕታል ዘይኮነስ ንኢኮኖሚያዊ መሰረታት ናይቲ ስርዓት ከም ባቡር መስመር፣ ናይ ኤሌክትሪክ መሳለጥታት ብምዕንቃፍ መንግስቲ ናብ ድርድር ክመጽእ ምግባር እዩ ነይሩ። ማንዴላ ንምድላው ቃልሲ ናብ ወጻኢ ሃገራት ተጓዕዘ። እዚ ግን ንመንግስቲ ኣርእዩ ነበረ። ኣብ 1963 ማንዴላን መቓልስቱን ተታሒዞም ተኸሰሱ። እዚ ፍርዲ እዚ ኣብ ዓለም ዘሰንበደ እዩ። ኣብ ክንዲ ዝቕበር ማንዴላ ኣብቲ ቤት ፍርዲ መድረኽ ሃገራዊ ቃልሲ ገበሮ። ኣነ ንባዕለይ ንኽነብር ኣይኮንኩን ዝቃለስ ዘለኹ፣ ንኽብሪ ህዝበይ እምበር ዝብል መደረ ኣስምዐ። ብ1964 ንማንዴላን መቓልስቱን ዕድመ ልክዕ ማእሰርቲ፣ ሮቢን ኣይላንድ፣ እታ ጸልማት ዝሰፈና ደሴት፣ ን27 ዓመታት ማንዴላ ኣብኡ ተዓጽዩ። ንመዓልቲ ኣብ መዓድን ከም ሓደ ልሙድ እስረኛ ክሰርሕ፣ ንለይቲ ድማ ኣብ ሓንቲ ንእሽቶ ክፍሊ ክቕመጥ ነበረ። ግና ኣብቲ ጸልማት እውን እንተኾነ ተስፋ ኣይቆረጸን። ንኻልኦት እስረኛታት ትምህርቲ ይህብ፣ ጽንዓት ይምህር ነበረ። እቲ ዓለም ግን ኣይረስዖን። ነጻነት ንማንዴላ ዝብል ጭርሖ ዓለም ለኸ እንቅስቃሴ ኮይኑ ተላዓለ። ድሕሪ 27 ዓመታት ዓለም ብምልእታ ትጽበዮ ዝነበረት ህሞት መጸት። ብ11 ለካቲት 1990 ኔልሰን ማንዴላ ካብ ቤት ማእሰርቲ ቪክቶር ፈርስተር ብኽብሪ ወጸ። እቲ ዓለም ዝሰምዖ ድምጺ ናይ ሕነ ምፍዳይ ዘይኮነስ ናይ ዕርቅን ሰላምን ነበረ። ማንዴላ ነቶም ዝኣሰሩኒ ይቕረ ኢለሎም እየ፣ ምኽንያቱ ቂም እንተሒዘ ገና ኣብ ቤት ማእሰርቲ ከም ዘለኹ እዩ ዝቑጸር ብምባል ንዓለም ኣገረመ። ብ1994 ዓመተ ምህረት ንመጀመርታ ግዜ ኣብ ታሪኽ ደቡብ ኣፍሪካ ጸለምትን ጸዓዱን ብማዕረ ዝተሳተፍሉ ምርጫ ተኻየደ። ማንዴላ ቀዳማይ ጸሊም ፕሬዚዳንት ኮይኑ ተመረጸ። ኣብቲ ስነ ስርዓት ቃለ መሓላኡ፣ እዚ ጽቡቕ መሬት እዚ ደጊም ሰብ ብሰብ ዝጭቆነሉ ኣይክኸውንን እዩ በለ። ንሱ ንደቡብ ኣፍሪካ ናይ ቀስተ ደመራ ሃገር፣ ሬይንቦው ኔሽን ብምባል ሰየማ። ማንዴላ ፕሬዚደንት ጥራይ ኣይነበረን፣ ንሱ ሃገር ዝሃነጸ ጠቢብ ነበረ። ኣብ 1995 ዓመተ ምህረት ኣብ ዝተኻየደ ናይ ዓለም ዋንጫ ርግቢ፣ ነቲ ንጸዓዱ ጥራይ ምልክት ዝነበረ ስፖርት ንመላእ ህዝቢ ንምትእስሳር ተጠቒሙሉ። እቲ ብጸዓዱ ዝፍቶ ዝነበረ ስፖርት ንመላእ ደቡብ ኣፍሪካ ሓደ ገበራ። እዚ እዩ ነይሩ እቲ ዓቢ ጥበብ ማንዴላ፣ ብፍቕሪ ንጸላእቱ ምረት ምቕያር። ኔልሰን ማንዴላ ብ5 ታሕሳስ 2013 ካብዛ ዓለም ብሞት ተፈልየ። ግና ታሪኹ ኣይሞተን። ማንዴላ ዝመሃረና ነገር እንተሃለወ ይከኣል እዩ ዝብል እዩ። ካብ ሓደ ድኻ ወዲ ገጠር ናብ ዓለም ለኸ መራሒ ሰላም ክበጽሕ ዝኸኣለ ብጽንዓትን ብትብዓትን እዩ። ሎሚ ታሪኹ ንኹሎም እቶም ንፍትሒ ዝቃለሱ ሰባት ብርሃን ኮይኑ ይቕጽል ኣሎ። ታሪኽ ማንዴላ ታሪኽና እዩ። ታሪኽ ጽንዓትናን ተስፋናን እዩ። ታሪኽ ማንዴላ ንዓኻትኩም እንታይ ይምህረኩም? ኣብ ኮመንት ጸሓፉልና። ቪድዮ እንተፈቲኹምዎ ድማ ላይክ ግበሩ። ተኸታተልቲ ቻነልና ንምዃን ድማ ሰብስክራይብ ግበሩ።